ሰላም ሰላም ክቡራት ተኸታተልቲ ተጋሩን ኤርትራውያን ብምሉእኹም፣ ከመይ ኣለኹም? ሎም መዓልቲ እውን ኣብ ሶሻል ሚድያ መዘራረብቲ ዘለዉ ቪድዮታት ሒዘልኩም መፂአ ኣለኹ። እዞም ሕጂ ብተመልከተለይ ኣብ ማእኸል ኢትዮጵያ ተረሺኖም ዘለዉ ኤርትራውያን እውን ፍትሒ ክረኽቡ። ገሊኦም ምሳኻ ትዝርቡ ውዒሎም፣ ኦ፣ ደሓን እታ ስእልስ ትጽንሓልና ዝብሉ ኣለዉ። ዝኾነ ትዕግስቲ ዶብ ኣለዎ። ሕጂ እቲ ናይ ትግራይ ሽግር እንታይ እዩ? ኣመና ሕያዎት ኮይኖም። ሰልጠነ ሰብኣይ እዩ። ሰልጠነ ማለት ተዳ እሱ ሰብኣይ ወዲ ትሽዓተ። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ክትጸንሑ እናተላበኹ፣ ተተመቺኩም ድማ ሳብስክራይብ እና ላይክ ምግባር ከይትርስዑ። ሕዚ ናብ ናይ መጀመርያ ቪድዮ ክሓልፈኩም። ኣሕዋት፣ እስኪ ሕዚ ናይ መጀመርያ ቪድዮና ንርኣ። ድኻ ኮይነ ምስ ድኻ ዝኸድ ባህሪ የብለይን እሞ፣ ሃፍታም ግበረኒ። ካብ ነገረኛ፣ ካብ ሓሳድ ጎረቤት ከዓ ምሓረኒ። ካብ ኩሉ ካብ ሓሳድ ጎረቤት። ዋው፣ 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 ዋው። ኣንቲ ዲኑ ፍቕሪ ኣትወኒ ኣሎ መስለኒ። ኣይ፣ ኣይትጋገ። ይሄ። ላዓይነይ። ኣይ፣ ደሓነይ። ፈትውኒ እንዲኹም ምፍተዋ ደኣ ስኢልክ ተሰኪፍክ እምበር። ፈትወካ እወ፣ ሓወይ እንዲኻ። ኣላ፣ እቲ ሓደ እውን እኮ ገለ ይምበለን። ኣይ፣ ኣታ ስነ ጥበባውያን ክንቅየር ኢና። ዋይ፣ ተዋሰእቲ መሲልና። ዋ፣ ኣንቲ ዋለይ፣ ሓቅኺ እኮ ኢኺ። ንእሽተይ ዶ ንጻወት? ገሊኦም ምሳኻ ትዝርቡ ውዒሎም፣ ኦ፣ ደሓን እታ ስእልስ ትጽንሓልና ዝብሉ ኣለዉ። ኣርበጂ ናይ ኢሳያስ እንዳተጻወሩ ምሳና ዝግበር ስእሊ ከመይ ገይሩ እዩ ዘሰንብዶም? ኣሸጋሪ ነገር እዩ። ስለዚ ሕጂ እወ ንስኹም እኮ ማንዴት ስለ ዘይብልኩም ኣይትፈርሑን ክብሉና ይኽእሉ እዮም። ግን ጽባሕ እውን ንደልዮ እኮ ኢና ንሕና። እቲ ፕሮቶኮል ንደሊ ኢና፣ እቲ ስልጣን ንደልዮ እኮ ኢና ጽባሕ ንግሆ። ዓበይቲ ሰባት ክንከውን ኢና እኮ ንደሊ። እቲ ፕሮፋይል ከዓ ካብ ሕጂ ኢና ክንሰርሖ ንደሊ። ጽሉላት ኣይኮናን። ስለዚ ሕጂ ከምኡታት ትርኢ ኢኻ ኣብዚ ከባቢ። ኣይ ደሓን ንሱስ ይጽናሕ። ኣይ ናትና ደሓን ኣይትዛረቡ። ጽንሑ ዝበሃል ኣሎ። እዋ። መን ኢሳያስ ሓቢርና ኢና ንሕልዎ ዘለና፣ ከምኡ እንድሕር ኮይኑ። ኣብ ኔው ዝተኣኻኸበ ፕሪቪሌጅ ንቐርኒ ኣፍሪቃ ማና ዝኾነ ሓይሊ መፂኡ ዘሎ ኣብ ከባቢና ሕጂ። ንሕና ማለት እዩ። ኣነ ክጠፍእ ኢለ ንስደት ከይደ እምበር ተወዳዲበ ናይ ናፅነት ወተሃደር ክኸውን ኢለ ሓሲበ ኣይፈልጥን። ካብቲ ናይ ስደት ውቅያኖስ፣ ካብቲ ጭቃ ወፂእሲ መሪሐ ተመሪሐ ገለስ ኮፍ ኢለ ምስ ዓለም ክዛረብ ኢለ ሓሲበ ኣይፈልጥን። ዓቕለይ ፀቢቡኒ እየ ናብኡ ኣትየ። ተሸጊርና ኢና ናብኡ ኣቲና። ግን ድማ ናይ ወዲ 80 ዓመት መተካእታ ክንበሃል ከማን ደንጉና ኢና። የሕፍር እዩ። ዓድና ምድሓንሲ ደንጉና ኢና። ህዝብና ምድሓን ደንጉና ኢና። ዘደንጎየና ምኽንያት ከዓ ከምቲ ዝበልክዮ ናትና ጥራይ ጉድለት ኣይኮነን። ኣብ ከባቢና ዘሎ ክላሪቲ ዘይብሉ ናይ ኢሳያስ ርክብ እዩ ሃሲና። ስለዚ ሕጂ እውን ከምታ ባሕሪ ንመንግስቲ ከይድና ኣብቲ ዝፈጠሮ ዕድል ኩናት ንህዝቢ ኤርትራ ይጠቅም፣ ንህዝቢ ኢትዮጵያ ይጠቅም። ሕጂ ንሕና ሲሪየስ እዮም ክንውሰድ ዘለና። እታ ትድለ ዘላ ሕውነት፣ እታ ትድለ ዘላ ሰላም ንዓና ሓጊዝካ እያ ትረጋገጽ። ምኽንያቱ ብኢሳያስ ተቐቢጹ እዩ። መለስ ፈቲንዎ እዩ፣ ሃይለማርያም ፈቲንዎ እዩ፣ ኣብይ ፈቲንዎ እዩ፣ ዶክተር ደብረጽዮን ፈቲንዎ እዩ፣ ጌታቸው ባዕሉ ፈቲንዎ እዩ። ኣይኸውንን። ንምንታይ ተደጋጋሚ ንዕንቀፍ እየ ዝብል ዘሎ? ምኽንያቱ ኣርባዕተ በብደረጅኡ በብግዚኡ ማለት እዩ፣ ኣርባዕተ መሪሕነት ንኤርትራ ፍጹም ኣይኸውንን ክንጠፍእ ኣይኮናን ኢሎም ለሚኖም እዮም። TPLF ንህዝብና ብጣዕሚ ጽቡቕ እዩ ገይሩሉ። ኣብዚ ቴንኪው ኢና ንብል። ምኽንያቱ ልእላውነቱ ድዩ ኣብ ማሕበረሰብ ዓለም ከይዱ ምትኹታኽ ኣይገበረን። ኣፍልጦ ሂቡ ካብ መጀመርታ ነታ ኣፍልጦ ዝሃባ ከዓ ዓቂብዋ እዩ። ኣብ ትግራይ እንታይ ሽግር ወሪዱ ኩላህና ንፈልጦ ስለ ዝኾነ፣ እታ ምዕቃብ ጥራይ፣ እታ ኣፍልጦ ጥራይ ግን እኽልቲ ኣይኮነትን። ምኽንያቱ ራሻ እኮ ኣብ ሱዳን ዝትከል መንግስቲ የገድሳ እዩ ብኣይዲዮሎጂ። ንዓይ ዶ ይመስል ነቲ ሓደ ደንበ ኢላ እያ ትሕልዎ። በጀት እውን ተፍስስ፣ ሎቢ እውን ትገብር እያ። ስለዚ ሕጂ ኣሕዋት ኢና እንዳተባሃለ መንእሰይ ትግራይ ኣብ ኣስመራ ዘሎ ፖለቲካ ኣይፈልጦን። ኣብ ኣስመራ ዘሎ መንእሰይ ኣብ መቐለ ዘሎ ፖለቲካ ኣይፈልጦን። እቲ ኢሳያስ ብዝበሎ እዩ ዝኸይድ፣ እቲ ከዓ መለስ ብዝበሎ እዩ ዝኸይድ። ስለዚ ምስ ተራኸብና ዕዉራት ኮይና፣ ተመሓላለፈ ነገር ስለ ዘይነበረ ማለት እዩ። ስለዚ ሕጂ እዚ ተፈቲኑ ዘረብረበና፣ ደጋጊሙ ናብ ኩናት ዘእተወና፣ ባዕላቶም ስዒሮም እውን እቲ ኮሎኒያል ባውንድሪስ ናብ ልምዓት ክቕይርዎ ዘይከኣሉ፣ እቲ ዘሎ ኢንተርናሽናል ማያት ድዩ ወደባት ክሳብ ግመልኩም ኣስትዩ ኢሉ ተበፂሑ። እዚ እኮ ናይ ዲፕሎማሲ ውድቀት እኮ እዩ። ድሕሪ ክሊር ክንሪኦ ኮይና። ስለዚ ሕጂ ወለድና ፅቡቕ ነገር ክህልዎም ይኽእል እዩ። ግን ድማ ዝተሳዕርሉ ነገር ክንሓብኦ ይንኽእል ኢና። ስለዚ ሕጂ ኤርትራ ኣማራፂ ኣለዋ ዶ እዩ ክበሃል ዘለዎ። እቲ ኣማራፂ መን እዩ? ንሕና እንተኮይንና ኣብ ጎደና ተዘዋዊርና ክንከይድ የብልናን። ሲሪየስ ክንውሰድ ኣለና። ምክንያቱ ኖ መንግስቲ ኣሎ። ስለዚ ንሕና ምስ መንግስቲ ኢና ንዛረብ ተተባሂሉ ድሕሪ መለስ ናይ ወደብ ናይ ጳጤራ ስምምዕ ምግባሩ ኩናት እዩ መፅዩ። ድሕሪ ኣብይ ስምምዕ ምግባሩ ኩናት እዩ መፅዩ። ሕጂ ደብረፅዮን ወይ ጌታቸው ስምምዕ እንድሕር ገይሮም ኩናት እዩ ዝመፅእ 100%። ምክንያቱ ናይ ኢሳያስ ጠለብ ዝኽእሎ ሰብ የለን ኣብ ዓለም። ኣነ ዓርክኻ ክኸውን እንተኢለ ንኢሳያስ እሞ ንመድህን ትቐትለለይ ዶ እዩ ዝብለኒ። ይኽእሎ ድየ ኣነ ሓፍትኻ ምቕታል? ብደረጃ መንግስቲ ኢትዮጵያ ነፂሩ ኣሎ ምስ ኢሳያስ። ዘረጋገፅናዮ ነገር ኣሎ። ብናትና ሶርስ ከምታ ናይ መንግስቲ ጅቡቲ ነፂሩ ኣሎ። ኣብ ትግራይ ካብ ፖለቲካኻ ዓሪኻ ምንፃር ተድሊ ብኢሳያስ። ምንፃር ተድሊ እያ። ደሓን ሰላም ኢና ንደሊ። ንሰላም ብረት የድልያ እኮ እዩ። ንሰላም እኮ ሰራዊት የድልያ እዩ። ስቕ ኢላ ኣይኮነትን ባዕላ ኮፍ ትብል። ሓይሊ የድልያ እኮ፣ ፖለቲካ የድልያ፣ ዲፕሎማሲ የድልያ እኮ እዩ ንሰላም። እዚአን ኩለን የድልያ እኮ እየን ንሰላም። ስለዚ ንመንግስቲ ኢሳያስ ዝገበሮ ምትኹታኽ ናብ ኩናት ክቕየር የብሉን ኢና ንብሎ ዘለና። ዋላ ብዘይወግዓዊ መንገዲ ማለት እዩ። ሰልጠነ ሰብኣይ እዩ። ሰልጠነ ማለት ተዳ እሱ ሰብኣይ ወዲ 9 ወርሒ እዩ። ሰልጠነ ማለት ተዳ ሰብኣይ ወዲ 9 ወርሒ እዩ። ወዲ ዓዲ ወዲ ግል ንሱ ሰብኣይ ከማን ወዲ ነብሱ የመሓድር፣ ነብሱ መሓድር እኮ እዩ ንዓኻ ዘመሓድረካ ዘሎ። እዚ ሰብኣይ ንሱ እንታይ ትብለና? እንታይ ትብለና? ነብስኻ ምራሕ። ንስኻ ከምኡ ከም ትኸውን ተማሃር። ንሱ ተማሂሩ እዩ ረኺብዎ እዚ ጉዳይ እዚ። ተማሃርካ ከምኡ ኸዓ ፍለጥ ክትፈልጥ። እምበር ኢልካ እዚ ማን ቃልከይ ሰብ ዳውን ምግባር። እዚ ኢሳያስ ኣፈወርቂ በራሕ ኣይኮነን እኮ እዚ ዓለም እዚ። ኢሳያስ ኣፈወርቂ በራሕ እዚ ለፃይ ርእሱ። ኢሳያስ ኣፈወርቂ እዚ ወዲ ሾርንጣ ንሱ ኣይኮነን እዚ ህይወት ዝነብሮ። ተዳን ንሶም ሞዮም ረኺቦም እዮም ረኺቦም። ተዳን ንሶም ሞዮም ረኺቦም እዮም ረኺቦም። ተዲኦም ንሶም ሰብኡት ስለ ዝኾኑ ትምህርቲ ስለ ዝረኦም ትምህርቶም ፀጊቦም ንዓኻ ክፍልጡኻ ድዮም መን ከም ምዃኑ ነብሶም እምበር ንዓኻ እንታይ ከረድልኩም ንዓኹም ንወዲ ሰብ ዝርደልካ እዩ ዝርደል። ዝኾነ ትዕግስቲ ዶብ ኣለዎ። ሕጂ እቲ ናይ ትግራይ ሽግር እንታይ እዩ? ኣመና ሕያዎት ኮይኖም ሰብ ብኡ ሓልፍ ማይ ህብዎ፣ እግሩ ሓፅብዎ፣ መሪቖም ሰድዎ፣ ይፀርፎ። ኣነ እንታይ በልኩም ንትግራይ ሕያዎት ኢኹም፣ የቐንየልና። ሕጂ ግን መልሓሶም ቀይሮም ተመፂኦም ሲ ሴፍ ገይርኩም ሓደ 300 እሞ ቁርፅ ቁርፅ ኣብልዎም ሰጥ ክብሉ እዮም። ተዘይኮይኑ ትግራይ ሕያዎት ኢኹም፣ ግን ሕያውነትኩም ንዓኹም ይብድለኩም ኣሎ። ንዓና ትልኩም ኣሎ። ብጣዕሚ ንተጋሩ ዝበደሎም ሕያውነቶም እዩ። ምክንያቱ ስኢልካ ንዘይርድእልካ ሰብ ንሕሱራት ንዘይርድእልካ ማለት ንሓደ ዋጋኻ እውን ዘይፈልጥ ፅቡቕ ጌርካሉ ዘየመስግን ሰብ ደጋጊምካ ሓወይ ክትብሎ ከለኻ መሊስካ ሕሱር ሰብ ኮንካ ኢኻ ትስምዖ። ምክንያቱ እዚ ኩሉ ዳበደልክዎስ እንታይ ድብለካ፣ እዚ ኩሉ ዳበደልክዎስ እንታይ ወዲ ደይስምዖ፣ እንታይ ነብሱስ ድየ ክብራ ክንድኡ ድዩ ሕሱር ማለት ድዩ ገለ ይድብለካ ሰብ ተረዲእካ ዶ? ሰብ ግን ድሕር ዝግብኦ ድሕር መሊስካሉ ማለት ኣብ ዓለም እንታይ መሲልካ ክብሪ ፅቡቕ እዩ፣ ፅቡቕ ምግባር ፅቡቕ እዩ። ንመን? ንዘኽብረካን ዋጋኻ ከዓ ንዝህቦ ንዝርድአካ። ሕጂ ህዝቢ ትግራይ ኣነ እንታይ ድብሎም ስቕ ኢልካ ብሽም ኤርትራውያን ኣሕዋት ኢና ኣሕዋት ኢና ከማን ደይኮነሲ ነቲ ዝርድኦም ሰብ ጥራይ እዮም ከም ሓዎም ክርእይዎ ዘለዎም እምበር ንሓደ ሓወይ ኢኻ ኢልካ እንድሕር ጥፎ ድብለልካ ኮይኑ ወይ ከዓ ከምዚ ድሕሪ ዓጋመ ገለገለ እንድሕር ድርእየካ ኮይኑሲ እንታይ ተመሊስካ ካልኣይ ግዜ ሓወይ ኢኻ ደብል ኣለካ? ተረዲእካሉ? ሕጂ እቲ ሽግር ከማን ናይ ህዝቢ ትግራይ ለውሃት ንገዛ ርእሱ ጎዲእዎ እዩ። ናይ ህዝቢ ትግራይ ለውሃት ህዝቢ ትግራይ ስቕ ኢሉ ከምዚ የሱስ ክርስቶስ ፕሮማክስ ከምኡ እዩ። ክርስቶስ ከማን ንእሽተይ ጨካን እዩ ነይሩ። ነቶም ፈሪሳውያን ሲ ኣብቲ ዕዳጋ ሰንበት ክሸጡ ምስ ፀንሕዎስ ፋሕፋሕ ኣቢልሎም ነው። ህዝቢ ትግራይ ግን እንታይ ይገብር? ወላ ሓንቲ። ኣርባዕተ ግዜ በዲልካ ሓሙሽተ ግዜ ፅቡቅ ይገብረልካ። ሕጂ እዚ ንህዝቢ ትግራይ ካብ መወዳእታ እንታይ ኣምፂሎም? ጆኖሳይድ ኣምፂሎም። ክብልን እዞም ሕጂ ብተመልከተለይ ኣብ ማእኸል ኢትዮጵያ ተረሽኖም ዘለዉ ኤርትራውያን እውን ፍትሒ ክረኽቡ ናይ ኩላትና ፃዕሪ ክኸውን በዚ ኣጋጣሚ ላብዎ። ኣብዚ ኣጋጣሚ UNHCR እውን ነዞም ኣብ ኢትዮጵያ ብዘይ ዝኾነ ዋሕስ ብዘይ ዝኾነ ምዝገባ ዝሳቐዩ ዘለዉ ኤርትራውያን ሱቕ ኢልካ ካብ ምዕዛብ ቃሉ ክህብ ይፅውዕ ማለት እዩ። ስለዚ ኤርትራውያን ኣሕዋተይ፣ እዚ ኣብ ኢትዮጵያ ዝግበር ዘሎ ናይ ብሓቂ ዘሻቕል ጉዳይ ጠጠው ክብል ኩላትና ኢደ ኢድካ ክንብል ብዝተፈላለዩ ቋንቋታት ክንምስክረሎምን እይ ክንብለሎምን በዚ ኣጋጣሚ ክሕብረኩም ደሊ። ኣነ እውን ኣብዛ ዓዲ በዛ ዘለኹዋ ክቃለሰሎም እየ ማለት እዩ። ስለዚ ነዛ ቪድዮ እውን ሸር በልዋ፣ ኩሉ ሰብ ክሰምዖ። ብዘይ ዋላ ሓደ ፖለቲካዊ ይኹን ካልእ ነገር እዚኦም ንጹሃት መንእሰያት የሕዋትና ኣብ ኢትዮጵያ ተረሺኖም ኣለዉ። እዚኦም ከዓ ፍትሒ ክረኽቡ ኣለዉ ጥራሕ ክኾን ኣለዎ እቲ ፃውዒትና። ጽን ኢልኩም ስለማዕኹምኒ የቐንየለይ። እዛ ቪድዮ ሸር ክትብልዋን ኩላትኩም ከዓ ዘለኩም ሓበሬታ ክትእክቡን ብዛዕባ እቲ ጉዳይ ክትዛረቡን ይላበወኩም። ኣብ ኢትዮጵያ ዘለኹም ኤርትራውያን ከዓ ክትጥንቀቑን እቲ ዘጋጥም ዘሎ ንዓና እውን ኩሉ እቲ ሓበሬታ ብንጹር ክትነግሩናን ክትተሓጋገዙን ይላበወኩም። ጽን ኢልኩም ስለሰማዕኹምን የቐንየለይ። ሽልማት እዚኣ ንክብሪ ስነ ጥበባዊ ክፍሎም ይከኣሎ። ንዝገበርካዮ ቃልስን ኣብ ጎኒ ህዝቢ ትግራይ ኮይንካ ንዝኸፈልካዮ ዋጋን ንምስክርነትካን ብገዛ ህዝብኻ፣ ብገዛ ዓድኻ ዝበዝሖ ጉድኣት፣ ጉድኣተይ ኢልካ ድምፂ ብምዃንካ ክብሪ ይግበአካ። ክብረት ይሃበልና፣ ኣዚና ነመስግን፣ የቐንየልና። እዚ ንኽብሪ እስኪ ድማ ዝበለ ጣቕዒት ሃቡልና። ብባህልና ካባ ትድርበሉ ዓብዪ ዝተኸበረ ሰብ እዩ። ልዕሊ ዕድሚኡ ዝገዘፈ ዓብዪ ክቡር ሰብና እዩ። ኣብኡ የቐንየልና መምህረይ። ስነ ጥበባዊ ክፍሎም ኣብኡ እናሃለወ ናብዚ ናብ መድረኽ ንዕድሞ ወዲ ባይረ እዩ ክኸውን። ወዲ ባይረ ሽልማት ክህበልና። ወዲ ባይረ ሽልማት ኣምፅልና። ውቅያኖስ፣ እዞም ኣሕዋት ከየንቲ ወዲ ባይረ ምስ ኣብ ስማዊ ዲና ክንብሎ ህዝብና ግን ኣዝዩ ዝብህጎ ዝነበረን ብፍቕሪ ዝተቐበሎን ዕርቂ ምስ ካሕሳይ በርሀ፣ ሓደ ቂር ዝበለኒ ምስጋና ፍጹም ኣየድልን። ናይ ጓና እዩ። ሱቕ ኢሉ ካልእ ሓላፊ መገዲ እንድሕር ገይሩልካ ኢኻ የቐንየለይ ትብሎ። ንሕና የቐንየለይ እንደሊ ሰባት ኣይኮናን። ንወለድና ዝገበርናዮ እዩ። ንኣሕዋትና ንህዝብና እንተልዩ ማለት እዩ። ዝተገበረ እንድሕር ሃልዩ ንነብስና ዝገበርናዮ እዩ። ንባዕልና ኢልና ዝገበርናዮ እዩ። ኔው ጫፍ ምዕራብ ኢና ዘለና ምስ ሰዓዱ። ንዖም የቐንየልና ንብሎም ኢና። ምንም ስለ ዘይንራኸብ። ሰዓዱ መፂኦም ኣብዚ ዝገበርዎ ተለዉ የቐንየልና ክበሃሉ ይግባእ። ንሕና ግን ክንበሃል ኣይግባእን። እቲ ወለዶ እውን ብኸምኡ ክሕዞ ኣለዎ። እቲ ካልእ ሻዕብያ ብረት ሒዙ ኣትዩ ተሳዒሩ፣ ንሕና ጥራሕና ኣቲና ስዒርና። እዚኣ ዓወት ትበሃል እዚኣ። ቤተሰብ፣ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ተተመቸኩም ድማ ሼር፣ ላይክ፣ ሳብስክራይብ ምግባር ከይትርስዑ። ሰላም።